ኡይ። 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 ኡይ፣ ኡይ፣ ኣደይ ማዓረይ፣ ኣደይ ማዓረይ፣ ኡይ። ኣታ ኣምላኽ ኣቦይ፣ ንፍቕሪ ክብል እየ መስዋእቲ ክኸፍል እሞ፣ በጃኻ ሓግዘኒ፣ መንገድኻ ኣርእየኒ። እውይ፣ ኣደይ ማዓረይ፣ ኣብዚኣ ብዘይ ረዳኢ ከይመውት፣ ሰብ ስደድለይ በጃኺ፣ በጃኺ ሓግዝኒ። እንታይ እሰምዕ ዘለኹ? በስመ ኣብ ወልደ መንፈስ ቅዱስ። እህ፣ እዛ ጓለይ፣ ደሓን ዲኺ? ኣቦ፣ በጃኹም ሓግዙኒ፣ ይሓርስ እየ ዘለኹ። ሕርሲ? ዋ፣ ጓል መን ኢኺ ኸ? ጓል ሳዕዲ ኮንኩን። ኣቦ፣ በጃኹም ሓግዙኒ። ኡይ። ከምኡ ትበል እዛ ጓለይ፣ ንእግዝእትነ ማርያም ጥራይ ለምንያ። ኡይ፣ ኣቦ፣ በጃኹም መውት ኣለኹ፣ ሓግዙኒ። ሓንቲ ልምዳዊት መሕረሲት ኣላ እሞ፣ ሒዘያ ብቕልጡፍ ኣብዚኣ ክመጽእ እየ። ከምጽኣልኪ እየ እዛ ጓለይ። ዓቕሊ ግበሪ፣ ሓደራ ግን ከይትድቅሲ፣ ከይትተኻሲ። ሕራይ ዶ እዛ ጓለይ? ኣጆኺ። ጽርሃ፣ ኣለኺ ዶ? ጽርሃ ሓፍተይ፣ ንዒ ህይወት ኣድሕኒ። ኣብቲ እንዳ ሓሰረይ ሓንቲ ጋሻ ትሓርስ ኣላ። እንታይ ሕርሱ? ንዒ በጃኺ፣ ህይወት ኣድሕኒ። ብዙሕ ደም ይፈሲስዋ። ሓንሳብ እባ መሳርሒ ክማላእ። ሕራይ በል፣ ሕራይ። ቶሎ በል እስኪ። ቀልጥፊ። ቶሎ በል። ቶሎ በል ጽርሃ። ኣብዚኣ እያ ዘላ። ጽንሑ እባ ኣብኡ፣ ናበይ ደኣ ደሊኹም? ኣንቲ ምስ ልብና ዘየለና ረሲዐዮ እንድየ። በስመ ኣብ ወወልድ ወመንፈስ ቅዱስ። ኣጆኺ ዝሓፍተይ፣ ኣጆኺ፣ ኣጆኺ፣ ሓግዝኒ። ኣጆኺ፣ ኣጆኺ ሓፍተይ፣ ኣጆኺ። ኣደይ ማርያም ኣላ ምሳና፣ ሓግዝኒ እሞ፣ ሓግዝኒ እሞ፣ ሓግዝኒ። ኣጆኺ። ቀሪብኪ፣ ኣጆኺ፣ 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 ሓግዝኒ። ኣጆኺ፣ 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 ሓግዝኒ። ኣጆኺ፣ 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 ኣጆኺ። ኣንታ ልዑል ፈጣሪ፣ ክልምነካ እየ፣ እዘን ኣእዳወይ ሓፍ ኣቢለየን ነይረ እሞ፣ የመስግነካ ኣለኹ። የመስግነካ ኣለኹ ጌታ፣ የመስግነካ ኣለኹ። ተመስገን ከኣ። ንዓ በል ሓግዘና፣ ሓሪሳ ኣላ፣ ደግፋ እሞ ክነውርዳ። ተመስገን። እሺ። ተመስገን። እዛ ጓለይ፣ እንቋዕ ከኣ ብሰላም ማርያም መሓረትኪ። እንቋዕ ብሰላም ማርያም መሓረትኪ። ቧእ። ኣሜን። የቐንየለይ። ህይወተይ ኣትሪፍኩማ ሳላኹም። ኣይ፣ ህይወትኪ ደኣ ፈጣሪ እዩ ትሪፍዋ እዛ ጓለይ። ፈጣሪ እዩ ትሪፍዋ። ከመይ ዝበለ ቆልዓ ኸኣ ወሊድኪ። እዛ ዘሕረሰትኪ ንባዕላ ሓራስ እያ ዘላ። ብሓቂ? ዕድል ገይረ ኣለኹ። ካብ ኣብዚ ዝግዕተልኪ ዘዝተጋዕተት ተሰኪመልኪ መጺአ። ኣነ ኸኣ ኣሸጊረኩም ምሽ? እንታይ ሽግሩ? ኣብዚ እኮ ንበይነይ እየ ዝቕመጥ። ካብ ጽምዋ እምበር ኣገላጊልክኒ። ደሓን፣ ብዛዕባ እቲ ትደልዮ ነገር ከኣ ጽርሃ ኣሎ። ኣጆኺ እዛ ጓለይ። ብነብስኹም ደኣ ጥዑይ ኮንኩም እምበር። ቅኑዕ ሰብ እዩ ቅኑዕ ዝረክብ እዛ ጓለይ። ካብ ብልቢ እየ ዘመስግነኩም። ሰብኣውነት ስለ ዘለኩም ኢኹም ረዲእኹምኒ። እስከ በሊ ኣዕልልኒ፣ ጓል መን ኢኺ? ካበይ ኢኺ መጺእኺ? መጀመርታ ቃል እተውለይ። ኣነ ኣብዚ ምህላወይ ዝኾነ ሰብ ክፈልጥ የብሉን። ናይ ደሓን ዲኺ ዘይናይ? ኣጎር ኦርጋኒክ ረክታንግለር ካብ ፓሽን ፍሩት፣ እንጣጢዕ፣ ሼባታ፣ ኮኮባታ፣ ማንጎባታ፣ ኦሊቭ ኦይል፣ ጀሜይካን ብላክ ካስትር ኦይልን ዘይቲ ጋባን ዝዳሎ ኮይኑ፣ ኣዝዩ ተሪር ዓርጫጭ ጥንግንግ ዝበለ ንኽትምሽጦ ኮነ ንኽትቁንኖ ብጣዕሚ ኣሸጋሪ ዓይነት ጸጉሪ ምስ ዝህልወና ኣለሳሊሱ ብቐሊል መንገዲ ክምሸጥ ኮነ ክቑነን ጸጉሪ ርእሲ ካብ ምምዛዝን ምምንጫትን ብግቡእ ይከላኸል። ፍሪዝ ጸጉሪ ኮነ ቁኖ ምስ ዝህልወና እውን ካብ ብማይ በዚ ክሬም ጌርና ምስ እንለኽዮ መሊሱ ከሐድሶን ከጸብቖን ይኽእል። ካብ ዝኾነ ኬሚካል ንጹህ ምስ ምዃኑ ኣብ ጸጉርና ዘውርዶ ዝኾነ ዓይነት ሃስያ እውን የለን። ገዚእኹም ተጠቀሙ። ክትሸጡ ወይ እውን ከተከፋፍሉ ምስ ትደልዩ እውን ዌብሳይት ኣድራሻና ክትውከሱ ትኽእሉ። ብቐጥታ ንምእዛዝ እውን ካብ ፕለይ ስቶር ኣጎር ኣፕሊኬሽን ተጠቐሙ። ደሓን ዝፈለጥኩ የብለይን። ግን ጓል ማርያም ገዛኻ ስለ ዘይክልከል እየ ናብ ቤተይ ኣእትየኪ። ዝኾነ ሕማቕ ዝገበርክዎ ነገር የለን። ስድራይ ጸቕጢ ስለ ዝገበሩለይ ካብ ገዛይ ሃዲመ መጽየ። ተረዲእኪ። በሊ እዛ ጓለይ፣ ኣነ ዝደለኽዮ ቃል ክኣትወልኪ እየ። ኣጆኺ። ዝወደይ ብሰላም ምእንቲ ክዓብየለይ፣ ኣብዚ ገዛ ጋሻ ከም ዘላትኩም፣ ሓራስ ምዃነይ ዝኾነ ሰብ ክፈልጥ የብሉን። ነታ ዘሕረሰትኒ እውን ንገሩለይ። ብዛዕባኣስ ኣይትሰከፊ። ጽርሃ ቤተሰበይ እያ። ብሰማይን ምድርን ሓደራ፣ ዝወደይ ብሰላም ምእንቲ ክዓብየለይ። ማዕረ ክንድኡ ኣይትሰከፊ። ኣብ ከብድኺ ተእትውዮ። ንዓኽን ንወድኽን ዋሕስ ክኾነኩም እዩ። ኣጆኺ። ሃየ በሊ፣ ነይ፣ ነይ። ኢድኩም ሞስ በሊ፣ ነይ። ነይ፣ ዳብልዒ እዛ ጓለይ። ነይ። ወሰረገላ! ወሰረገላ! ኣታ ሰረገላ! እንታይ ደኣ ኮይኑ እዚ ዓርከይ ደኣ? እታ ደሓን ዲኻ? እንታይ ደኣ ክንዲ ዝሓስብ? ኣታ ኣነ ዘይሓሰብኩ ደኣ እሞ መን ክሓስብ እዩ? ደሓን ዲኻ ንስኻ ከ ደኣ ክንዲ ዝጉዕ? ሎማዓንቲ ዝዓርከይ ቁማር እንደ በልዐትና መርዓዊ ትመጽእ። ኣየ እስኻ። እዛ ካርታ ምግዳፍ ኣብያትካ። እሞ ነዚ ኸኣ እንቃዕ እንቃዕ እናስተንፈስካ መጺኻኒ። ሎሚ ግድን ክሳብ ጸግቢ ቢራ ክስየካ ኣለኒ። ጽቡቕ የለኹን። ውሽጠይ ሕምስምስ ኢሉ። ኣባይካ ተሓምስ። እንታይ ደሓምስ ኣለካ? እብለካ እኮ ኣለኹ። ጽቡቕ የለኹን። እቲ ገንዘብ ከኣ ንዓኻ ሓዞ ንገለ ሃጓፍ ክኾነካ እዩ። ባዕሉ ይፈልጥ ሃጓፍ። ደሓርካ ክንደይ ግዜ ዲኻ ኣስቲኻና ዘለኻ? ሎሚ ግድን ከስተየካ ኣለኒ። ኣከ። ናብ ምዕራፍ ኣላግስ ኣቢለ ክመጽእ እየ። ኧረ። ብሓንሳእ ክንከይድና። ቾ። ገርየ ወደይ። ኣቤት ኣያ። ንዓሞ። ደሓን እዚኣ ዕምም ኣቢለ ክመጻኩም። ደሓን እቲ ስራሕ ይጽናሓልካ። ንዓሞ ሓንሳብ ኣዕርፍ። ገርየ ወደይ፣ ምስ ኣቦኻ ዝነበረና ዕርክነት ከምዚ ናይ ሎሚ ሕጂ ዘሎ ዕርክነት ናታትኩም ኣይኮነን ነይሩ። እወ፣ ቀቁሩብ ይዝከረኒ እዩ። ኣደይ ከኣ ተዕልለኒ ነይራ። ኣቦኻ ምስ መተ ንዓይ ኣብዛ ዓለም ምንባር ጽምዋ እዩ ኮይኑ። ኣቦይ ብህይወት ዘይምህላዉ ንኹላትና ይሃስየና። ስምዓኒ ገርየ ወደይ፣ ሕመቕናን ጽቡቕናን ብሓደ ኮይንና ኢና ንፈትሖ ነይርና። ንዓይ ወላድየይ፣ ሓወይ፣ ዓርከይ ኩሉ ነገር እዩ ነይሩ። ብሓንሳብ ኢኹም ከኣ ዓቢኹም። ተፈላሊና እኳ ዘይንፈልጥ። ንሱ ምስ ሞተ ነታ ዓዲ ገዲፈ ኣነ ናብዚ መጽየ። ሰብ ከኣ ኣብ ህይወቱ ናይ ልቢ ደጋፊ የድልዮ እዩ። ንሱ ንዓይ ከሐጉስ ዘይገብሮ ነገር ኣይነበረን። ኣነ ከኣ ናቱ ሓጎስ የሐጉሰኒ ነይሩ። ሎሚ ከኣ ሰብ ናቱ ሓጎስ እምበር ናይ ብጻዩ ሓጎስ ፈጺሙ እኮ እዩ ዘየሐጉሶ ኮይኑ። ገሬ ወደይ፣ ሰበይተይ ከይተረፈት ምስ ኣቦኻ ዝነበረኒ ፍቕሪ ተቐኒኣ ነይራ። ዋላ ኣደይ ከምኡ እያ ተዕልል። ኣቦኻ ልዕለይ ምስ ናይ ዓርኮም እዮም ዝነብሩ ነይሮም እያ። ኣዴኻ ብድሕሬኻ ኣሕዋት ደኾኑ ከይተምጻልካ ኣቐቢጣትና። ኣነ እየ እምበር ዘይተዓደልኩ። ክሳብ ክንድዚ ጥዑም ጠባይ ኣቦይ ከየስተማቐርኩ ምሕላፉ። ክንዲ ኣቦኻ ከም ዘይኮንኩ ደኣ ርድኣኒ እንድዩ። ከምኡ ማለተይ ዘይኮነ እያ። እቲ ወላዲ ንውሉዱ ዝገብሮ ኩሉ ነገር ጌርኩምሉ ኢኹም። የግዳስ ታሪኽ ኣቦይ ስለ ዝመሰጠኒ እዩ ኣያ። ንዓይ ከም ኣቦኻ እምበር ከም ዓርኪ ኣቦኻ ክትርእየኒ የብልካን። ንሕና ኣሪግና እንዲና ክንርስዕ ንኽእል ኢና። ዝኾነ ነገር ከይተሰከፍካ ንገረኒ። ኩሉ ጌርኩምለይ ኢኹም። እንታይ ከ ዘይገበርኩምለይ? ገና ገርየ ወደይ፣ ዝተርፈና ኣሎ። ኣብ መርዑ መሰ በልኩኻ እየ ደቐስን። ደሓን ንስኻ ናበይ ከይከደና? ሕጂ ነዕርፍ እሞ ደሓር ዝነግረካ ነገር ኣሎ። ሕራይ ኣያ። ሕራይ። ምዕራፈይ ከመይ ኣለኺ? ደሓን እየ። ንስኻ ከመይ ኣለኻ? ኣይቀሰንኩን። ምዕራፍ ልበይ ክትኮኒ ተተምንየ ኣይተቐበልክንን። እኳ ደኣ መሊስኪ ትርሕቕኒ ኣለኺ። እንታይ ኣሎ ድየ ኣነ ዘይፈልጦ? ንስኻ ዘይትፈልጦ ደኣ እሞ እንታይ ክህሉ? ንምዕራፍ እኮ ልዕሌኻ ዝፈልጣ ሰብ ዘየለ። እሞ እንታይ ደኣ? ድኻ ብምዃነይ ደኣ ገለ? እዋእ። ከምኡ ከም ዘይሓስብ እሞ ጸቢቕካ ትፈልጥ ኢኻ። እኳ ደኣ ወዲ ሰረገላ ክትበሃል ከመይ ድዩ ዝሕጎስ? ግን ከም ሓወይ ኣብ ጎነይ ክትህሉ እምበር ፍቑራት ክንከውን ኣይንኽእልን ኢና። እንታይ ኮይኑ ዘይከውን? ብጽምዋ ዝቖረረት ነብሰይ ብፍቕሪ ሓዳር ከማሙቓ ዶ ኣለኹ? እዛ ዕላል ተጀሚራስ ዘይንሰማማዕ ዕላል ዶ ንቕይር? ምስ ስምዒታተይ ህዋሳተይ ተሓዋዊስኪ። ይትረፍ ጥዑም ኣዕሊልክኒ ስምኪ ተጸዊዐ ዶ ሕጎስ? ኣነ ኸኣ ነፍሲ ወከፍ ትጥቀመሎም ቃላት ደጋውን ውሽጣውን ጽባቐኻ እየ ዘስተማቕሮ። ኣነስ ኣስተማቕሮ እንድየ ምዕራፈይ። ግን እንታይ እቲ ምስጢር ክፈልጦ ምደለኹ። ንዓኻ ስለ ዝጎድእ እኮ እየ ዝሓብኦ። ንዓኻ ዝጠቅም ክሓብኦ ኣይክእልን። ምዕራፈይ፣ ብኣኺ ዝመጸ እንተመጸ ክጻወሮ እኽእል እየ። ኣነ ውሽጢ ልብኻ ስለ ዘለኹ ንልብኻ ልዕሌኻ እየ ዝፈልጣ። ልብኻ ክትጉዳእ ከላ ኣነ ኸኣ እጉዳእ። እሞ እንታይ ደኣ እቲ ምዕራፈይ? ድሌታት ልበይ ቀጻሊ ብእዝንኺ እናሰማዕክዮ፣ ስለምንታይ ደኣ ድሌታቱ ዘይተተግብሪ? ግደፎ እሞ ኩሉ። ትፈልጥ ዲኻ? ብሽታኻን ሽታ ፈረስካን ክሳብ ክንደይ ሓጎስ ከም ዝስምዓኒ። ምዕራፈይ፣ ጥዑም ቃላት እንዲኻ ተዕልልኒ ዘለኻ። ኣነ ስቕ ኢለ ክሰምዓካ ወይ ከዓ በዚኣ ፅግዕ ኢለ ጉንብር ክብል እየ። ሓቂ። ኣንቱም ኣያ ዮሃንስ፣ እታ ጓልኩምን ኣደይ ኣለምንሲ ካናብ ስደት ኮፍ ኢለን ማለት ድዩ? እንታይ እሞ ክንብለን ኢና? ኣዴኻ ኣለም ምምጻእ ኣይተርፋን እዩ። ጸሊኣቶ ኣላ እታ ዓዲ። ሓቃ። እንታይ ከ ዘፈቱ ኣለዎ? ቀደሙስ ነጊርናየን እንዲና። ምስማዕ ኣቤናን እምበር። ኣያኻ ካብዚ ዓዲ ምውጻእ ኣይትፈትዋን ኢኹም። ገሬ ወደይ፣ ኣነ ካብዚ ዓዲ ምውጻእ ኣይፈቱን እየ። ኣስመራ ተሓዲረ እውን ዓቕለይ እዩ ዝጸበኒ። ሓቅኹም እንዲኹም። ገዛኻ እኮ ይጥዑም። ኣቦኻ ኸኣ ፍቕሪ ናይዚ ሕርሻ ኣለኒ። እወ፣ ኣብዚ ዕድሜኹም ሕጂ ምእላይ ኣድልየኩም እዩ። ገሬ ወደይ፣ ንስኻ እንዶ የለኻንን። ኣመርዑ መሰበልኩኻ ሰበይትኻ ትኣልየኒ። ኣያ ደሓን ዲኹም ሎማዓንቲ ንዛ መርዓ ድግምግም ኣቢልኩማ? እንታይ ድመስለካ ገሬ ወደይ? ወይ ዓንተቦይ ክነግረካ ዝበልኩኻ ክነግረካ። ሕራይ ግርም። ገሬ ወደይ፣ ሓንቲ ቆልዓ ጠሚተልካ ኣለኹ። ሕራይ ተልካንስ ምስኣ ክምርዐወካ፣ ኣዴኻ ክትሕጎስ። ናይ ብሓቅኹም ዲኹም? ካብዚ ንላዕሊ ደኣ ቀርኒ ዲኻ ከተብቁል ደሊኻ? ህዋእ፣ እሱስ ሓቅኹም። እቲ ዕድመ እውን እኮ ኣኺሉ እዩ። ኣኺሉ ጥራይ ድዩ? ሓሊፍዎ እምበር። ተኣብየኒ ኢለ እኮ ኣይሓስብን እንድየ። ኣምዕሮ ከብለካ እሞ ሓሳብ ልበይ ክገብር። ሕራይ። ወላደይ እንዲኹም፣ ከም ፈቓድኩም ይኹን። ኣንበሳ ዝወደይ፣ እታ ሓሲበልካ ዘለኹ ቆልዓ ምስ ረኣኻ ኸኣ ክትፈትዋ ኢኻ። መን ድያ እታ ቆልዓ? ምዕራፍ። እዛ እኽሊ ትሸይጥ ኣብዚ ዕዳጋ። እንታ ኾንካ ደኣ ድንን ትብል? ባህ ኣይበልህካ እንድያ። ኖ፣ ኖ፣ ሕራይ ከም ፈቓድኩም ይኹን ኣያ። ሓጎስካ እንዶ ይትሕጋዮ። እንታይ ገዲስካ? ወረ ምስ ረኣኻያ መሊስካ ክትፈትዋ ኢኻ። ኣንቱም ኣያ፣ የግዳ ተሃዊካ ከይትብሉኒ እምበር፣ እሳ ደኣ ትበዝሓኒ እኮ። ኣርግስ። እንታይ ኮይና ትበዝሓካ? ወዲ ዓርከይሲ እንታይ ዶ ወጸካይ? እሱስ ሓቅኹም። ናታ ግን ሕልፊ ኣለዎ። ስልምቲ ማርያም ሸዊት መስከረም እያ እኳ ትመስል። ከመይ ደኣ? መዓልትና ጥራይ ግበሮ እምበር፣ ዓርከይ ከኣ ብመንፈስ ሓቢሩ ምሳና ውዕል። ጽቡቕ። ትማሊ ንሰለ ለሚነካ ኣቢኻንስ ሕጂ ደኣ እንታይ ተረኽበ? ናይ ትማሊ ገዲፍካ ተዛረብ። ምዕራፍ ገለ ኮይና እያ ምስያ። እንታይ ደኣ ኮይና? ኣታ ወዲ። ኣነ ውሽጢ ልብኻ ስለ ዘለኹ ንልብኻ ልዕሌኻ እየ ዝፈልጣ። ብሽታኻን ሽታ ፈረስካን ክሳብ ክንደይ ሓጎስ ከም ዝስምዓኒ። ትማሊ ጠጥዑሙ ክትዕልለኒ ምስያ በቃ። እንታይ ደኣ ኢላትካ ክንዲ ዘሐጉሳ? ኣበይ ኢለ ክዝክሮ? ኣታ እቲ ትጥቀመሉ ቃላት እኮ ሓጢኣት። እንዳሰተና በል። እዚ ፍቕሪ ናትኩምሲ ነዘን ፍቕሪ ዘይፈልጣ ኣዋልድ ዓድና ኣኪብካ ኢኻ ትርኢ። ዓርከይ ጥዑም ፍቕሪ ዝተማቐረ ኣለኹ። ንዓኻ ኸኣ ከምዛ ናተይ። ክላ ክላ ግደፈና። ሎሚ እሞ ከም በዓል ምዕራፍ ኣበይ ክርከብ ኢልካ ኢኻ? ደሓር ከኣ ምዕባለ ዝበሃል ኣሎ ዝዓርከይ። ሰላማት የሕዋት። ሰላም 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 ዝዓርከይ ንበር። ዓዲ ኣቦኹም ኣናብሩ። መርሓባ፣ ከመይ ውዒሎም? ወዲ ሰረገላ። ንዓ ንዓ እስከ ስተ በጃኻ ኢለካ። ንዓ ንዓ በቦኻ ኢለካ ክልተ ቢራ ከስትየካ ንዓ። ዳርጋ ድገበርኬ። ዕዱማት ካብ ዘይመጹስ ዘይተዓደምና ኮፍ ክንብል። ንበር። ንበር። መኣድና እኹል እዩ፣ ዕድመ የድልዮን እዩ። ገሬ ይበሃል። እዚ ዓርከይ መንግስተኣብ፣ ኣነ ኸኣ ወዲ ሰረገላ እበሃል። ሽምካ ደኣ? እንታይ ክትዓብሰልካ ቀደም ዝተቐብረ ስም። ሳጓኻ እኮ ኣብዚ ከተማ ግንንቲ እያ። ሓቅኻ እንዲኻ። ናይቲ ስራሕ ዝውዕሎ ውዕይ ንብሎ እዩ ዝኸውን። ኣነ ካብዚ ጀሪና ኣያ ዮሃንስ እየ ዝሰርሕ። ኣነ እኳ ርእየከ። ኣነ እውን ካብ ቀደም ዝፈልጠካ ኮይኑ ተሰሚዕኒ። ቀልጢፉ ዝሕወስ ኮኾብ እዩ ዘለካ። ዋላ ንስኻ። እንዳሰተና በሉ እስኪ። ሕራይ፣ ሕራይ፣ ዝዓርከይ፣ ችረስ። ምዕራፍ! ኣንቲ ምዕራፍ! ምዕራፍ! ንዒ እዛ ጓለይ። ዋይ፣ ከመይ ቀኒኹም? ደሓን፣ ደሓን፣ እግዚኣብሄር ይመስገን። ንስኺ ኸ ከመይ ኣለኺ? መነባብሮ ከመይ ኣሎ? ናብራ ደኣ ስቕ ኢልካ ገልጠምጠም። ኣባይኪ እዛ ጓለይ። ሕጂ ስቕ ተዕርፍሉ እምበር ገልጠምጠም ትብልሉ ግዜ ኣይኮነን። ኦይ፣ ጌሞትካ ዕረፍቲ ኣሎ እዩ። ከመይ ኣለኹም ንስኹም ከ? ናብራ ትኽእልዎ ዶ ኣለኹም? ኣንቲ ምዕራፍ ጓለይ፣ እቲ ናብራስ ደሓን ነይሩ። ዝኣልየና ደኣ ስኢንና እምበር። ኤሄ፣ ኣደ ኣለም ጠቕሊለን ድየን ኮፍ ኢለን ኣብቲ ደገ? ምስ ጓለይ ይሕሸኒ ኢላ ኣብኡ ኮፍ ኢላ ኣላ። ኣነ ከይነፋዕኹም። ሓንቲ መዓልቲ እኳ ምጽእ ኢለ እንጀራ ከይሰንክተልኩምሲ። ደሓን፣ እዛ ጓለይ፣ ብሕጂ ዘሎ ግዜ እንዶ ይበዝሕን። ሕጂ ግን ከም ዝፈትወኪ ክነግረኪ ኢለ እየ ጸዊዐኪ። ኣንቲ ምዕራፍ ጓለይ፣ ዘኽትመናኸ ከይዘከርኪ፣ ነዚ ናብራ ክትቃለስዮ ከለኽሲ ብጣዕሚ እኮ እየ ድሕጎስ። እንታይ ደኣ እሞ ክንገብር? ወዛ ጓለይ፣ ኣነ ብጠባይኪ ብስራሕኪ ኣዝየ እየ ዝኾርዓኪ። ጽቡቕ ነገር ከኣ ሓሲበልኪ ኣለኹ። ዋይ፣ ኣንቱም ኣቦ ዮሃንስ ክብሪ ሃብኩም እምበር እንታይ ገይረ? ኮንከርድ ኣፓርትመንት ኣብ ምብራቕ ኣፍሪቃ ናይ ልዕሊ 20 ዓመት ናይ ስራሕ ተመክሮ ዝደለበ ትካል ህንጻ፣ ኣብ መላእ ዓለም ንዝነብሩ ኤርትራውያን ዝዓለመ፣ ብብራኸኡ ኣዕንቲ ዝማርኽ ፍሉይ ጽባቐ ዝወነነ ኣፓርታማ፣ ኣብ ማእከል ሕምብርቲ ካምፓላ፣ ኣብቲ ኤምባሲታት፣ ቤት ጽሕፈታት መንግስቲ፣ ኣብያተ ትምህርቲ፣ ሆስፒታላትን ካልኦት ዝተፈላለዩ ትካላትን ብቐረባ ኣብ ዝርከቡሉ ናካሴሮ ሂል ዝተደኮነ ሃገርገር ዝብል ልዕሊ ካልኦት ዝበረኸ ሰፋሕቲ ርሻናት ዓዲግኩም ብምቾት ክትነብሩ ኮነ ኣውፊርኩም ክትውንኑ ኮንከርድ ኣፓርትመንት ብደሓን ምጹ ይብለኩም ኣሎ። ካብ ጀርመን፣ ዓዲ ጣልያን፣ ቻይናን ብዝተጠልቡ ብሉጽ ማተርያል ዝወቀበ፣ ብዓይነቱን ዓቐኑን ዝተፈላለየ ክፍልታት ማለት ፔንትሃውስ፣ 5700 ስኩዌር ፊት ዝዓቐኑ፣ ምስ ሓሙሽተ ምቹእ መደቀሲ ክፍልታቱ፣ ክልተ ሰፋሕቲ ሳሎን ኣብ ላዕልን ታሕትን፣ ናይ 2700 ስኩዌር ፊት ምስ ሰለስተ መደቀሲ ክፍልታት ተወሳኺ መደቀሲ ሰራሕተኛ፣ ናይ 2050 ስኩዌር ፊት ምስ ሰለስተ መደቀሲ ክፍልታት ምስ ጽፉፍ ኣቕርቦት ኣገልግሎት መሕጸቢ ሰብነትን ሽቓቕን። ሓበሬታ፣ ኣስታት 65 ሚእታዊት ካብ ስርሓት ኮንከርድ ኣፓርትመንት ድሮ ተሸይጡ ስለ ዘሎ ንዝተረፈ ተቐዳደሙ። ዝሓተትኩሞ ርኸቡ ይትስኣኑ። ምጹና፣ ተወከሱና፣ ሕጂ እዩ እዋኑ። ቴሌፎን፣ +256 759 757 601 ካምፓላ፣ +167 893 963 28 ዋትስኣፕ ደውሉልና፣ ተወከሱና። ኮንከርድ ኣፓርትመንት። ስራሕ ክመስለኒ ጠጠው ከየብለኪ። ዋ፣ እኽሊ እንደ ራጊፈስ ናብ እኔ ትኸይድ ደሎ። ንዕብል፣ ንዕብል እዛ ጓለይ፣ ኪዲ። ግዜ ከይበልዓል። እወ፣ እዛ ጓለይ፣ እዛ ጓለይ። ደሓን፣ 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 ባዕለይ ክመጸኪ እዛ ጓለይ። ባዕለይ ክመጸኪ፣ ዘረባ ከኣ ኣለኒ። መጸኪ። ሕሪ፣ ሕሪ፣ ሕሪ። ኣሚን። በየን እንዳኣልካ ኸ ጸኒሕካ? ኣነ እንከለኹ ስለምንታይ ተሰኪምኪ? መቸም ዘረባ ሰብ ኣይሰምዕን እየ። ዋ፣ እዚአን እንዳ ኖርማል እንድየን ከበድቲ ዘይኮና? ዋላ ይኽበድ። ነዚአን ኢልካ ካብ ስራሕካ ካብ ትወክል ኢለ ኣነስ። ሓሊለይ እንድሕር ደኣ ኮንኪ፣ ኩሉ ግዜ ኣብ ጥቓኺ ምእንቲ ክህሉ፣ ኩሉ ሳዕ ደኣ ክምሕረክ። ሕራይ በላይ ትቐሪ። ዘረባ ሰብ እንዲኻ ዘይሰምዕ ኮንኪ ምዕራፍ። ኣቲ ምዕራፈይ። ኢደይ ሓጺርኒ እምበር እኽሊ ክሸጥ እኳ ድላየይ ደይኮነ። ዝኸበረ ነገር ኣብ ህይወተይ ንስኻ ኢኻ። እንታይ ደኣ? እንታይ ከም ትብል ተረዲኤካ ኣለኹ እንዶ፣ ዕላል ዶ ንቐይር? ካብ ባእሲ፣ ካብ መስተ፣ ካብ ቁማር፣ ካብ ሕማቕ ህይወት ኣውፂኺ ሰብ ጌርክኒ። ከም ስምኪ ክልተ ምዕራፍ ኣርኢኽኒ። ኣነስ ካባኺ ሓሊፈሲ ንመን ከፍቅር እኽእል? ብዙሓት ኣለዋ እንዶ ጽቡቓት ኣብዚ ከተማ። ደሓር ከኣስ ኣነ ዋላ ሓንቲ ይገበርኩልካ። ናትካ ጻዕሪ እዩ ኣብዚ ደረጃ ኣብጺሕካ። ኩሉ ነገር ገዲፍኪ እቲ ሓቂ ንገርኒ። ኣነ ንዓኺ ዘይበቅዕ ድየ ኮይነ? ዕዉት ሓዳርን ብሉጽ ፍቕርን ክንምስርት ንደሊ ዶ? ምስጢር ብሉጻት መጻምድቲኸ እንታይ እዩ? ኣብ ሓዳርን ፍቕርን ንዘለና ብሉጽ ህይወት ክንመርሕ እትሕግዝ ሓዳስ መጽሓፍ፣ ምስጢር ብሉጻት መጻምድቲ። ምስጢር ዕዉት ህይወት ብዘይ ሕብእብእ እትገልጽን ህይወት ብዙሓት ሰባት ዝቐየረትን መጽሓፍ እያ። ኣብ ፍቕሪ ዘለና ንኹን ኣብ ሓዳር፣ ቅድሜና ዘሎ ብሉጽ መጻኢ ብሩህ ክኸውን ነዛ መጽሓፍ ሕጂ ንወንና። መጽሓፍ ምስጢር ብሉጻት መጻምድቲ። ብዙሓት ክኢላታት ዝተሳተፉላን ብዙሕ ጻዕሪ ዝፈሰሳን መጽሓፍ እያ። ምንባር ሓንቲ እያ፣ ንሳ ድማ ኣይትድገምን እያ። ነዛ ዘይትድገም ህይወትና ብልጽቲ ንምግባርን ህይወት ፍቕርን ሓዳርን ንምጽባቕን ነዛ መጽሓፍ ሕጂ ንወንና። ኣስተውዕሉ፣ ትሕቲ 18 ዓመት ከንብብዋ ኣይፍቀድን እዩ። ምስ ሓድሽ ዓመት ሓድሽ ህይወትን ናብራን ንምምራሕ ነዛ ፍቕርን ሓዳርን ትቕይር መጽሓፍ ሕጂ ንወንና። ኣብ መላእ ዓለም ተዘርጊሓ ኣላ። ነዛ መጽሓፍ ካብ ዝስዕብ ዌብሳይትና ብቐጥታ ምእዛዝ ይከኣል እዩ፣ ወይ እውን በዚ ዝስዕብ ቁጽሪ ስልኪ ተወከሱ። መጽሓፍ ምስጢር ብሉጻት መጻምድቲ። ዋ፣ ዓንድኹም ኢለካ ፈልጥ እየ። እንታይ ደኣ እሞ ክብል? እሱ እኳ እዩ ዝገርመኒ። ኣብ ህይወተይ እቲ ዝኸበረ ሰብ ንስኻ ኢኻ ትብልኒ። መሊስኪ ከም ኣሕዋት እምበር ፍቑራት ክንከውን ኣይንኽእልን ኢና ትብልኒ። ኣነ ዘይፈልጦ ገለ ነገር ኣሎ። እንታይ እቲ ምስጢር? ካባኻ ዝሕባእ እሞ የብለይን። ግን ነጊረካ ኸኣ ዝመጽእ ለውጢ የለን። በጃኻ እንዶ ንዓይ ግደፈኒ፣ ንዓኻ ትኾነካ ርዘን። ምዕራፍ፣ እቲ ንዓይን ንዓኽን ክፈላልየና ዝኽእል ጠንቂ ከይፈለጥኩ ኣይቅበለክን እየ። ስለ ዝሓልየልካ እየ ዝነግረካ ዘለኹ። በጃኻ፣ ብሰንኪ ግዜ ከይተባኽን። ወላ ድሕሪ ግዜ ዝቕየር ስለ ዘየለ፣ በጃኻ ንዓኻ ትኾነካ ድለ። ከመይ ገይረ ኣነ ውሽጠይ ዘይኣምነሉ ነገር ክገብር ተገድድኒ ኣለኺ? እቲ ጸገም ክፈልጦ ኣለኒ። ድሕሪኡ ግን ኣይከሸግረክን፣ ሕራይ? ጽባሕሲ ዝሕግዘና ገለ ውዕለት ዝኽፈል ከምጽእ ሓሲበ ኣለኹ። እዋእ፣ እንታይ ህዊኽና ደኣ? ቀስ ኢልና ባዕልና ዘይንዓሞ። ገሬ ወደይ፣ እቲ ስራሕ ኣይኮነን ኣገዲስኒ። ወይለይ፣ ካልእ ደኣ እንታይ ኣሎ? ወዲ ሰረጋላ ዝበሃል ንፉዕ ወዲ ኣሎ። ስራሕ ኢለ ምሳና ክውዕሎ ሓሲበ ኣለኹ። እወ፣ ፈሊጠዮ ኣለኹ። እቲ ካሮሳ ዝሕዝ ድዩ? እወ፣ ኣብ ስራሕ ኣዝዩ ንፉዕ እዩ። ኩሉ ሰብ እዩ ዝፈልጦ። ስራሕ ኢለ ብዛዕባ ምዕራፍ ክሓቶ እየ ደልየ። እወ፣ ብዛዕባ ምዕራፍ ደኣ እንታይ? ምስታ ቆልዓ ጽቡቕ ቅርበት ኣለዎም። እዚ እኽሊ ወዲ እኽሊ ባዕሉ እዩ ዘመላልሰላ። እዋ፣ ሕራይ ተይሉ ደኣ ግርም። ስራሕ ተዘይረኺቡስ ኣይዓብየናን እዩ። ሎማዓንቲ ኢና ተላሊና። ጥዑም ሰብ እዩ፣ ምስ ዝኾነ ሕውስ እዩ። ኩነታት እታ ቆልዓ ክነግረና ዝኽእል ንሱ እዩ። ምዕራፍ! ምዕራፍ! ኣቤት። ኣለኺ ዶ? ኣለኹ፣ መን ኢኻ? ሓንሳእ። ወይ፣ መንግስ ሓወይ ዲኻ? ምዕራፍ፣ ከመይ ኢልኪ? ደሓን እየ፣ ደሓን ዲኻ ደኣ? ንዓ ሓንሳእ ኣብዚኣ ንእሽተይ ክዛረብ እየ። ናይ ደሓን ዲኻ? ናይ ደሓን እየ። ብዛዕባ ወዲ ሰረገላ እየ ክዛረበኪ መፂአ። ወዲ ሰረገላ? እንታይ ኮይኑ ድዩ ወዲ ሰረገላ? ኣይትሰንብዲ፣ ወላ ሓንቲ ኣይኮነን፣ ኮፍ ጥራይ በሊ። ዋ፣ እሞ ዘይንኣቱ ገዛ? ደሓን ኣብዚኣ ንእሽተይ ክንዛረብ፣ ክኸይድ እየ፣ ካብኡ ይኸዶ። ዋ፣ ካብ በልካ ደኣ ሕራይ። እንታይ መሲልኪ ምዕራፍ? ወዲ ሰረገላ ብዘለዎ ደረጃ ንክበጽሕ ዝገበርክዮ ቀሊል ኣይኮነን። ምኽንያቱ እታ ዝነበራ ህይወት ኣነ ስለ ዘለኹዋ ኣጸቢቐ እፈልጣ እየ። ንሱ ድዩ ልኢኹካ? ዝለኣኸኒ ሰብ የብለይን። ብቐረባ ርክብኩም ዝፈልጥ ሰብ ኣነ እየ። ንሱ ደኣ እወ ጽቡቕ ኣለኻ። ወዲ ሰረገላ ግን ጽቡቕ የለን። ስምዕኒ ምዕራፍ፣ እንተ ደኣ ብልቢ ምስኡ ክትነብሪ ድሌት ዘይብልኪ፣ ርክብኩም ክቋረጽ ኣለዎ። ዋ፣ ኣነ ደኣ እንታይ ገይረ? ንዓኺ እዩ ዘይርደኣኪ ዘሎ እምበር፣ ንዑ ግን ብጣዕሚ ኢኺ ትሃስዮ ዘለኺ። እታ መንግስታይ ማለትካ ደኣ ልክዕ ከምኡ እኮ ኣይኮነን። ስምዕኒ፣ ኩሉ ተዕልልዎ ቃላት ናይ ፍቑራት እምበር ናይ ኣሕዋት ኣይኮነን። ብልቢ ከም ትፋተዉ እፈልጥ እየ። ምስኡ ክትነብሪ ድሌት ከም ዘይብልኪ ከኣ ኣጸቢቐ እየ ዝፈልጥ። ዋ። ኣወደኒ። ንስኺ ምስኡ ክትነብሪ ዘይምድላይኪ ዝኾነ ምኽንያት ክህልወኪ ይኽእል እዩ። እቲ ምኽንያት ንገርዮ እሞ ቀሲንኪ ከኣ ትውስኒ። ኣነ እኮ ንዑ ስለ ዝሓለኹ እየ። ንዓኺ ሓልዮት ኮይኑ ዝስምዓኪ ዘሎ እምበር፣ ንዑ ግን ትሃስዮ ኢኺ ዘለኺ። ዋእ፣ ኣንታ መንግስ ክሳብ ክንድኡ እኮ ኣይኮነን። እንታይ ደኣ ኾንካ? ኣነ እየ ብቐረባ ምስኡ ዘለኹ። ሓንቲ ጥዕምቲ ቃል ተተዛረብክዮ፣ ሞራሉን ስርሑን ምሉእ መዓልቲ ጽቡቕ ውዕል። ሓንቲ ሕማቕ ቃል ተተዛሪብክዮ ግን፣ ኩሉ ነገሩ ፈሪሱ እዩ ዝውዕል። ደሓር ከኣ እቲ ምኽንያት ንዑ ምንጋር ዘሰክፈኪ ተኾይኑ፣ ንዓይ እንዶ ንገርኒ። ደሓን። ባዕለይ ክነግሮ እየ ደሓነይ። ጽቡቕ። ኩሉ ትገብርዮ ነገር ከኣ ኣነ ኣብ ጎንኺ ኣለኹ፣ ሓራይ? ኣምነለይ፣ ኣምነለይ መንግስ ሓወይ። በቃ ምዕራፍ ሓፍተይ፣ ሕጂ ዝኾነ ነገር ከይሕልወኪ እሞ ገዛ ከይሕዘኪ። ንስኺ ገዛ እተዊ፣ ሓራይ? ኣነ ክኸይድ። ንዓ እንዶ ኣቲኻ ተመሲሕካ ትኸይድ ካብ መጻእኻ። ደሓን ጓለይ፣ ወዲ ሰረገላ ከይርእየና እሞ ከይሽርሸር። ሕጂ ኣነ ክኸይድ። ብሩኽ መዓልቲ። ቻው፣ ባይ በል፣ ብሩኽ መዓልቲ በል። ንሱ እዩ፣ ንሱ እዩ። ኣያ ሃንስ፣ ከመይ ውዒልኩም? መርሓባ ዝወደይ፣ ከመይ ኢልካ ውዒልካ? ጽቡቕ፣ ኣምላኽ ይመስገን። ከመይ ኢልካ ውዒልካ? እንታይ ደኣ ደንጒየኩም እየ መስለኒ። ኣይደንጎኻን፣ ኣብ ሰዓትካ ኢኻ መጺኻ። እወ፣ ስቕ ኢለ ደጸዓን ረኺበስ ቁሩብ ሰሲዐ። ደሓን፣ እንቋዕ ስራሕ ተረኽበ። ንስኻ ኸኣ ክኢላ እንዲኻ፣ ንኹሉ ተርክበሉ ኢኻ። ኣይ፣ ክብሪ ሃብኩም። ካብ ሰበይ ዶ ነፊዐ ኮይነ? ዋእ፣ ጠባዩ ተቐይሩ፣ ነፊዑ ይብሉኒ እሞ፣ ኣነ በታ ናይ ቀደም ባህርኻ ፈልጠካ ግዲ ኮይነሲ ኣይኣምንን እየ ነይረ። ሓቅኹም እንዲኹም። ሰብ ክትጋገ እንተ ደኣ ርኢካ፣ ቅኑዕ ዝሰርሕ ኣይመስሎን እዩ። ንፉዕ እንተ ነይርካ ኸኣ ትጋገ ኣይመስሎን እዩ። ሕጂስ ኣሚነ ዝወደይ። ንሆንዶ ልቦናኻ ካብ ቃላትካ ፍለጥ። እንታይ እቲ ስራሕ በሉ ንገሩና፣ ቀልጢፍና ስራሕ ስራሕ ኣቢልና ክንከይድ ኣያ ዮሃንስ። እወ፣ ኣታ ወደይ ካብዚ ዝዓቢ ስራሕ ነይሩኒ፣ ክደልየካ እየ ቀንየ። ዋእ፣ ናይ ደሓን ዲኹም? ደሓን እዩ። ብዛዕባ ምዕራፍ እየ ክዛረበካ ደልየ። ብልበይ ክዝክራ እናጸናሕኩ፣ ብዛዕባ ምዕራፍ ደኣ ደሓን? ናይ ደሓን ተበሉኻኸ? ግናሲ ብምንታይ ኢኻ ክዝክራ ጸኒሕካ ደኣ? እዚ ከተድንቕዎ ዝጸናሕኩም ወዲ ሰረገላ ሳያ ሰሪሓቶ። ለባም ምዃና ደኣ እፈልጥ እንዴ። ምስኣ ስለ ተቕርብሲ ንዓኻ ክሓትት እየ መሪጸ። ኣያ ዮሃንስ፣ ብዛዕባ ደኣ እንታይ ክትሓቱኒ ደሊኹም? እዚ ትሪኦ ዘለኻ ገሬ ወዲ ዝፈትዎ ዓርከይ። ከነምስሎ ደሊና እሞ ንምዕራፍ ጠሚትናሉ። እወ፣ ንሱ እውን ምስ ነገርናዮ ኣይጸልኣን ዘሎ። ዋእ፣ እሱ ደኣ እንታይ ኮይኑ ኢሉ ክጸልኣ? ሓቅኻ፣ ትጽላእ ኣይኮነትን። ምሳኻ ስለ ተቐርብሲ ብዛዕባኣ ከተእንፍተለይ እየ ደልየ። ስምዓኒ ደለኻ ዝወደይ፣ ዝከኣለካ ክትሕግዘኒ ኢኻ። ኣነ ኸኣ ዝገብረልካ ኣለኒ። እወ፣ ሰማዕኩም ኣለኹ። እንታይ ደኣ እሞ ስቕ ኢልካ? ገለ እባ በለኒ። ሕጂ ካባይ እንታይ ኢኹም ትደልዩ ዘለኹም? ምሳይ ዶ ኣይጸናሕካን ኢኻ? እዚ ኩሉ ክብሎ ዝጸናሕኩ ክደግመልካ? ተረዲእኒ እባ፣ ግን ክተብርሁለይ ደልየ። ብዛዕባ ምዕራፍ ክትነግረና እሞ መእተዊ ዝኾነና። ዝከኣለኒ ክገብር እየ፣ ኣምላኽ እተሓውሶ። ናበይ ደኣ እሞ ትኸይድ? መንግስ፣ ከመይ ውዒልካ? መርሓባ ገሬ፣ ንበር። ገርመካ፣ ንዓኻ ደልየ መጽየ። እንታይ እሞ ክንገብር ኢልካና ኢኻ? እዚ ባር ኣድራሻና ኮይኑ በጃኻ። ከምኡ ማለተይ ዘይኮነስ፣ ትማሊ ኣብ ስለ ዝተራኸብና ኢለ እየ። ካብ ምስ ሰብ ተራኺብካ ሕሜታ ምስ ዝመስሕ ሓይሽልና። ክበዝሕ የብሉን እምበር ግርም እዩ። እዛ ገዛ ከባድ እያ። ሓንሳእ ተለሚድካያ ኣይትገድፈካን እያ። ንስኻ ኸኣ ከይትለምዳ። ጥዑማት ሰባት ስለ ዝርከብዎ ከይከውን ደኣ። ደሓን ዲኻ ከኣ ደሊኻኒ? ኣንታ ብዛዕባ ወዲ ሰረገላን ምዕራፍን እየ ክሓተካ ደልየ። ብዛዕባኦም እንዳ ተደሊኻ? እዋእ፣ ስረ ከምስሉና ደልዮምሲ ንምዕራፍ መሪጾምለይ ኣለዉ። ምዕራፍ?